ብጣዕሚ ኣብ ስፍሕ ዝበለ ኣብ ስነ ጥበባዊ ጉዕዞ ህይወትካ ነዊሕ ኢና ኣዕሊልና። ሕጂ ኣብ ምምስራት ጉጅለታት ባህሊ እውን ዕዉት ዝኾነ ህይወት ከም ዘለካ ብዙሕ ሰሚዐ ኣለኹ። ምናልባት ኣብ ድሒርና ምስ መሳርሕትኻ፣ ምስ መተዓብይትኻ ንገብሮ ዕላላት ስለ ዘሎ ዝያዳ ንሳቶም እውን ክገልጽዎ እዮም። ግን ብወገንካ እንታይ ትብለና? ኣብ ከተማ ከረን ሓንቲ ጉጅለ ሙዚቃን ድራማን መስሪትካ ከም ዝነበርካ፣ ጉጅለ ባህሊ ሳልሞን ትበሃል፣ ከምኡ እውን ኣብ ሜካ ክፍለ ሰራዊት 48 ከለኻ እውን ሓደ ጉጅለ ባህሊ ከም ዘቖምካ ንፈልጥ እሞ፣ በታ ናይ ከረን ንጀምር። ካብ ሽማ፣ ሽማ እውን ፍልይ ዝበለ እዩ። ኣብ ወደባዊት ከተማ ባጽዕ ከም ምህላውና መጠን ድማ ምስ ሳልሞን ሓደ ካብ ዓሌታት ዓሳ እዩ። ሕጂ እንታይ ኢኻ ክትብለና ደሊኻ ዘለኻ? እስከ እታ ጉጅለ ባህሊ ስለምንታይ እያ ሳልሞን ተባሂላ? ብኸመይ እያ ተመስሪታ? እንታይ ዕላማ ንክትሃርም ኢኻ መስሪትካያ? እንታይ ይመስለካ ጅሬ? መጀመርታ ኣብ 1992 መጀመርታ ማለት እዩ፣ እታ ማሕበር ናይ ድራማ ምስ ተመስረተት፣ ድራማ፣ ዝተፈላለየ ድራማታት ንርኢ ነይርና። ሕጂ ዝበዝሕ እቲ ኣብቲ ግዜ እቲ ዝነበረ ስምዒታት፣ ጉጅለ ባህልታት ክመጹ ከለዉ ኣብ ከረን፣ ኣብ ጆኮ፣ ሜዳ ኩዕሶ፣ ኣብኡ ብዝግበር ምርኢታት ብጣዕሚ ብዙሓት ተሳተፍቲ፣ ብዙሓት ኦድየንስ ኣትዉ። ኣብቲ ናይ ድራማ ክኸውን ከሎ ግን፣ ኣብ ሲኔማ ኢምፖሮ ትበሃል ኣብ ከረን፣ ከምቲ ዝድለ ኣይነበረን። ስለዚ ንሕና እንታይ ሓሲብና፣ እቲ ሙዚቃ ወይ ከዓ ደርፊ ጥራይ ዝፈቱ ዘሎ ኦድየንስ ከመይ ጌርና ናይ ድራማ ፍቕሪ ከም ዝሓድሮ ኢልና ምስ ሓሰብና፣ እዛ ናይ ማሕበር ቲያትር ዘላ ስለምንታይ ጉጅለ ባህሊ ዘይንገብራ? ኩሉ ዘጠቓለለት ማለት እዩ። ድራማን ደርፍን ማለት እዩ። ስለዚ ዓቕሚ ከዓ ኣይነበረን። ምስቶም ዝነበሩ ብጾተይ ማለት እዩ፣ በዓል በረኸት ምስግና፣ ብዙሓት እቶም እታ ጉጅለ ማሕበር ቲያትር ዝነበረት ሸርተኽ በተኽ፣ ካብቲ ምምሕዳር ኣፍቂድና ናይ ሸርተኽ በተኽ ሓደ ባዛር ማለት እዩ። ዕጫ ዓይነት። ዕጫ ምርኢት ጌርና፣ ኣብኡ ብዝረኸብናዮ ኣታዊታት እዛ ሳልሞን ባንድ ትበሃል ጉጅለ ተመስሪታ። ካብኣ ናታ ፍርያት ክሳብ ሕጂ ጽቡቕ ዝኸዱ ዘለዉ መለኪን ኣቶምቦስ፣ በዓል መልኣከ፣ ፌበን ትበሃል ከዓ ንፍዕቲ ድምፃዊት ነይራ። ንዓኣ ከምአን ዝኣመሰሉ ብዙሓት ካልኦት ከዓ ዛህራ፣ ኣስቴር ገለ ዝበሃላ ነይረን። ንኣሽቱ ደረፍቲ ገልታት። ንዕኦም ሒዝና ሳልሞን ባንድ ትብል ሓንቲ ጉጅለ፣ በዓል ኣቶ ብርሃን ነይሮም ኦርጋኒስት፣ ትንስኦ ወዲ ወርዕ ነይሩ። ኣነ ከዓ ስቕ ኢለ ሕግዞም ነይረ። ከም ጠርናፍ ናይታ ጉጅለ ኮይና ከዓ እንታይ ጌርና። ሳልሞን ባንድ ከዓ፣ ሳልሞን መበሊና ምኽንያት ከዓ፣ ዓሳ፣ እታ ዓሳ ሳልሞን ልክዕ ከምዚ ኣቡ ሰላማ ዓይነት እዩ። ጻዕራም እዩ። ዋላ ንሱ ሞይቱ እዩ። ደቁ ከምዚ ፈርዩ ዝገብር ብዙሕ ዛንታ ስለ ዘለዎ ሳልሞን ትብል መሪጽናያ። ሳልሞን ባንድ ጽቡቕ ትኸይድ ነይራ ክሳብ ኣነ ብሃገራዊ ኣገልግሎት ክሳብ ሳይ ዝኸይድ። ድሕሪኡ እውን ነንኣሽቱ ምንቅስቃሳት ነይርዋ። ኣብ መጨረሻ ግን ብዙሕ እሳ ኣይገበረትን ኣይሰጎመትን ማለት እዩ። እንታይ ኮይና ቀሂማ? ኣነ ናብ ሃገራዊ ኣገልግሎት 9 ዙርያ ናብ ሳዋ ምስ ከድኩ ከምኡ ገሊኦም ኣብ ናይ ሃማመተኤ ጉጅለ ከይዶም፣ ገሊኦም ናይ ውልቆም፣ ዝተፈላለየ ምኽንያት ፋሕፋሕ ኢላ ጽቡቕ ተስፋ ዝነበራ። ገሊኦም ከዓ በዓል መለኪን በዓል መልኣከ ከዓ ይቕጽሉ ኣለዉ፣ ብውልቆም ማለት እዩ። እታ ካልኣይቲ ዝበልካያ ናይ መካናይዝድ ማለት ኣብ ክፍለ ሰራዊት 48፣ ሜካ 74 ናይ ክፍለ ሰራዊት ኮሎኔል ግርማይ ማንጁስ ማለት እዩ። ውድድር ስለ ዝነበረ ኣብ ዞባ ጋሽ ባርካ ውድድራት ናይ ክፍለ ሰራዊታት ነይሩ። ብሃማመተኤ ዝተገብረ ውድድር ማለት እዩ። ነዚ ውድድር እዚ ብድራማን ብደርፍን ክወዳደራ ከም ዘለዎም ዝተነገረ፣ ኣብ ሓፂር ግዜ ኣነ ሽዑ ኣብቲ ክፍለ ሰራዊት 48 ማለት እዩ፣ ናይ ኣካዳሚ ተጀሚሩ ነይሩ። ከምዚ ቦርዲን ዓይነት ኣብኡ ዳይሬክተር ነይረ። ነቲ ምክትልካ ንዑ ኣረክቦ እሞ እዛ ጉጅለ ንውድድር ማለት እዩ። ንውድድር ክንዕወት መታንሲ ባዕልኻ ድራማ ይኹን ሙዚቃ ጌርኩም ሓንቲ ጉጅለ ሳይገበሩ ግዝያዊ ጉጅለ ማለት እዩ። 2004 ገለ ቢሉ ዝኸውን። ሕጂ ብዝኾነ ካብ ኩለን ብርጌታት ማለት እዩ፣ ዋላ ኣብቲ ድፋዕ ዝነበሩ፣ ኣብ ግንባራት ዝነበሩ ካብኦም ስሒብና ኣምፂና፣ ዝፍትን ማለት እዩ፣ ግጥሚ ዝፍትን፣ ዜማ ዘውፅእ፣ ደራፋይ፣ ተዋሳኣይ ኢልና ኣኻኺብና ብህፁፅ ማለት እዩ ሓንቲ ጉጅለ መስሪትና ንወዳደር። ኣብቲ ውድድር ብጣዕሚ ፅቡቕ ውፅኢት ኣርኢና። ሓንቲ ድራማ ነይራትና ስሉስ ኪዳን ትብል። ኣብቲ ግዜ እቲ ናይ የመን፣ ኢትዮጵያን ሱዳንን ስሉስ ኪዳን ገይረንኦ ዝነበራ ግዜ ብዛዕባአን ትምልከት ሓንቲ ድራማ ኣቕሪብና። ብጣዕሚ መሳጢት ድራማ። ኣብ ከበባ ዝእትዋልና ነበረ እዋን። ሽዑ እወ። ብጣዕሚ እታ ድራማስ እዋናዊት እያ ነይራ፣ ንዕኡ ትወቅዕ ነይራ። ደርፊ ከዓ ዋላ ሓንቲ መሳርሒ ሙዚቃ የለ፣ ሚክሰር የለ። ኦርጋንን ክራርን ነይረን ናተይ ናይ ውልቀይ ማለት እዩ። ንዐን ኣምፂኤ ብአን ጅምር ሃማትአ ናይ ዞባ ጋሽ ባርካ ሓጊዞምና። በዓል ቴስዓ፣ በዓል ሃብቶም ዝበሃሉ ነይሮም ኣብኡ ዝነጥፉ፣ እሶም ሓጊዞምና። ብዝኾነ ውድድር ምስ ተኻየደ ብዙሕ ሽልማት ረኺብና። እወ፣ ብዙሕ ብጣዕሚ። ናይ ድሽ ሽልማት ነይሩ፣ ቴፕ፣ ዓባይ ቴፕ ማለት እዩ፣ ንኣሽቱ ሬድዮታት፣ ፍሪጅ፣ ብዙሕ ነገራት ሽልማታት ብዝተፈላለየ መዳያት ስለ ተወዳደርና ተዓዊትና። ካብዚኣ ሪኡ ግርማይ ማንጁስ፣ ኮሎኔል ግርማይ፣ እዛ ጉጅለ እዚኣ ሲ ስለምንታይ ፋሕፋሕ ትብል? ክትምስረት ኣለዋ ብዝብል መንፈስ ፀዊዑ ንዓይ እንታይ ይብለኒ? እዛ ጉጅለ እዚኣስ ቋሚት ክንገብራ ኢና። ሽዑ ኣብ መካይት ሙሉእ ሓንቲ እንዳ 42 እዩ ነይርዎም ጉጅለ ባህሊ። ብምሉእ ኣይነበረን። እዚኣ ክትምስረት ወይ ከዓ ቋሚት ክትከውንስ እንታይ የድሊ ይብለኒ። ዋላ ሓንቲ፣ ዓቕሚ ሰብ ምምሃር፣ መሳርሒ ከዓ ምዕዳግ። ብጣዕሚ ማንም ሰብ ገብሮ ዘይክእል በቲ ምክንያቱ እንታይ ኢሉ ሽዑ ዝዝከረኒ፣ ካብ 3 ሰዓት ኣነ ዝምድር ወይ ከዓ መደረ ዘስምዕ ወይ ኣኼባ ዝገብር፣ እዛ ፍርቂ ሰዓት ዘርኣኹማ ድራማ ኣዝያ ውፅኢታዊት ነይራ። ስለዚ እዚ ክተባባዕ ኣለዎ። ዝተረፈ ይትረፍ፣ ብምሉእ ባጀት ዝነበረ ናይታ ክፍለ ሰራዊት ዳርጋ 145,000 ወፃኢ ተገይሩ። ሽዑ ሕጂ 145,000 ቀሊል ይመስል። ኣብቲ ግዜ እቲ ግን 1.4 ሚልዮን በሎ። ብጣዕሚ እየ ኣነ ዘመስግኖ። ድሓር ናብ ካልኦት ክፍለ ሰራዊታት ምስ ከደ እውን ከምኡ ዓይነት ቀፂልዎ እዩ። ምክንያቱ ውፅኢት ናይታ ሳይ ስለ ዝረኣየ። ኣቑሑት ገዚእና፣ ዝተረፋና ነይረን። ሚክሰር ገዚእና፣ ክራር፣ ኤሌክትሪክ ገለገለ፣ ክልተ ጊታር፣ ቤዝ፣ ሊድ ከዓ በቲ ኣቑሑት መርዓ ነርኢና ኣብ ቁርደት ብ10,000፣ 5,000 ኢልና ጌርና፣ ቤዝን ሊድን ገዚእና፣ ምልእቲ ባንድ ኮይና። ክሳብ ሕጂ ዓብዪ ውፅኢት ዘለዋ ድራማ፣ ዓብዪ ውፅኢት ዘለዋ ጉጅለ ባህሊ ኮይና ትቕፅል ኣላ። ክሳብ ሕጂ ኣላ። ክሳብ ሕጂ ናይ ሓባር ናይ መካናይዝድ ምስ ቆመ ከማን ዝበዝሑ ናይታ እዛ ሕጂ ቆይማ ዘላ ናይ 74 ናይ ጎስጓስን ሓበሬታን ማለት ሓንቲ ቆይማ ዘላ፣ ሓንቲ ቆይማ ኣላ ናይ ሓባር ማለት እዩ። ካብታ ጉጅለ ተሰሓቢዮም ዝበዝሑ ኣብኣ ዘለዎ ማለት እዩ። ተዋሳእቲ በሎም፣ ሙዚቀኛታት በሎም፣ ደረፍቲ ብጣዕሚ፣ ዋላ ተላሃይቲ፣ ሕጂ ክሳብ ሕጂ እውን ብፅቡቅ ትኸይድ ኣላ። ዋላ ኣነ ሕጂ ናብ መኮንን ጎስጓስን ሓበሬታን ተሳሒበ ይምፃእ፣ ብድሕረይ እውን ቀፂላ እያ ማለት እዩ። እንዳ 48 ምጥቃስና ዘይተርፈና እስከ ገለ ካብዛ ጉጅለ እዚኣ ፈርዮም ትብሎም ዓበይቲ ገጠምቲ፣ ዘየምቲ፣ ደረፍቲ ወይ ተዋሳእቲ መን ኣለውካ? ካብዞም ምሳኻ ዝነበሩ ንስኻ ዋልታ ከድካ እንዲኻ ሕጂ መን ኣለዉ ካልኦት? ሕጂ ኣለዉ። በዓል ቴድሮስ ኣርኣያ ኬንያ፣ ፍቓዱ ኣስፍሃ፣ ኣቤል ኣፈወርቂ፣ እዚኦም፣ ኣቤል ደራፋይን ተዋሳኣይን እዩ። ዳርጋ ከምቲ ኩለን ክፍለ ሰራዊታት ዝገብርኦ ሓንቲ ሞያ ሒዙ ኣይኮነን ዝቕፅል። ይደርፍ፣ ኣብ ትልሂት ኣቱ፣ ይዋሳእ። ይዋሳእ፣ ዋላ ገለገለ ሙዚቀኛ ብዙሓት ኣለዉ። በዓል ተኽለ ዝበሃሉ ኣለዉ፣ ብዙሓት እዮም። ዳርጋ ፅቡቕ ኣንፈት ሒዞም፣ ዋላ ብውልቆም ከማን ብዙሕ ስራሓት ይሰርሑ ኣለዉ። ማለትሲ፣ ብባህላዊ ጉዳያት ይግደፍ፣ ሓንቲ ሲትዌሽናል ኮሜዲ ሲትኮም ክትቆም ኣለዋ ክትስራሕ ተባሂሉ፣ ኣሳይመንት ተዋሂቡና ንኣርባዕተ ሰባት ማለት እዩ። ሽዑ ኣባላት ማለት ተዋሳእቲ እቲ ድርሰት ምስ ቀረበ ካብኣቶም ሕጂ ሽዑ ዝበዝሕ እዚ ሲትኮም ናይታ ሃገር እቶም ውሩያት ኮሜድያን እዮም ዝዋስእዎ። ተኣኪቦም ዝዋስእዎ። ዝዋስእዎ እዩ። ነባሪ እውን ስለ ምኽንያቱ፣ ሽም ስለ ዘለዎም ቀጢቡ ከዓ ነቲ ሕብረተሰብ ከዓ ክቕበሎም ዝኽእል ተባሂሉ እዩ ዝዳሎ እዩ። ሕጂ ኣብ ሃገርና ከዓ እቲ ውሩይ ስነ ጥበባዊ፣ ውሩይ ኮሜድያን ግርማይ ሳንዲያጎ ንሱ ክሰርሕ ኣለዎ። ከማ ስድራ ስለ ዝተሓሰበት ናይታ ስድራ ኣቦ ክኸውን ኣሎ ተባሂሉ ኣብ መሰለት፣ ብመሰለት ኢና ጀሚርና። ሽዑ መሰለት ንሓደ 18 ኤፒሶድ ገለ ምስ ከደት፣ እሳ ተቋሪጻ። ድሕሪኡ እንዳ ዝማም ክትቀውም እቶም ናይታ ቦርድ ንሕና ኢና። እቶም ዝነበርና ናይ መሰለት ናብ እንዳ ዝማም ሰጊርና ማለት እዩ። እቲ ድርሰት ምስ ተቐረበ ተዋሳእቲ ኣብ ምምራጽ ሕጂ ካብቶም ኣብኡ ዝነበሩ ምሳይ ዝነበሩ ቦርድ ኣነ ኣብ ናይ ፊልም ሞያ ዝቐረብኩ ነይረ ማለት እዩ። ተዋሳእትስ ኣብ ክረክብ ወይ ከዓ ናይ ተዋሳእቲ ሌላ ዘለኒ ዝበዝሕ ካብኦም ኣነ ስለ ዝነበርኩ ናባይ እቲ ሓላፍነት ሳይ ተገይሩ ዋላ ሰሙን ኣነ ኣምፃእ ኣቢለ ባዕለይ በይነይ ዝገብሮ ነገር ኣይኮነን። ግን እቲ ምርጫ ወይ እቲ ናይ ተዋሳእቲ ምምራፅ ንዓይ ተዋሂበን ማለት እዩ። ሽዑ ኣነ ከዓ ካልኦት ዳይሬክተራት ኣማኺረ ሓቲተ ማለት እዩ። ሰባት ኣብ ምምራፅ፣ ተዋሳእቲ ኣብ ምምራፅ። ሕጂ ኣብ ደቂ ኣንስትዮ ሓሙሽተ ሽዱሽተ ደቂ ኣንስትዮ ፀዊዕና ንክልተ ደቂ ኣንስትዮ ንክንመርፅ ማለት እዩ። ክልተ ተን ወይተራት ኣብኡ ዘለዋ ማክዳን ኣዛሚትን። ካብአን ርኢና ፊዚካል ድዩ ዋላ እውን ስቕ ኢልካ ተዛርቦ ምሽ ድምፀን ወን ኣቋውማ እቲ ድፍረት ገለገለ ርኢና ክልተ መሪፅና። ከምኡ መን ሓይሽ ኢልካ ክትሓትት ከዓ ተተ ከዓ እዚ ብርሃነ ክፍሉ ምስኡ ሰርሕ ስለ ዝነበረ እስከ ሓደ ከምዚ ቁርብ ዕሹው ዝበለ ሰብ ደሊና። ምክንያቱ ኣብ ኮሜዲ ከምኡታት ሰባት ውፅኢታውያን እዮም። ምክንያቱ ሰብ ፈትዎም ከም ፋኒ ከዓ ትጥቀመሎም። ከምኡ ከዓ ስለ ዘሎና ኣብቲ ናይ ጋህዲ ዓለም ኣብቲ ሕብረተሰብ ከምኡ ስለ ዘለና ከዓ ከምኡ ጌርና። ሕጂ ካብታ ፋሚሊ ስለምንታይ ኢና እንዳ ዝማም ናብ ሳይ መሪፅና? ፋሚሊ እንድሕር ጌርካያ ካብቶም ፋሚሊ ብዝተፈላለየ ምክንያት ዋላ ብዲሲፕሊን ክኸውን ይኽእል፣ ዋላ ክሳብ ሞት ሰብ ክፍለየካ ስለ ዝኽእል እታ ስራሕ እንዳደኸመት ክትከይድ ትኽእል እያ። እንድሕር እንዳ ሻሂ ጌርካያ ግን እታ ናትካ ሴቲን እንዳ ሻሂ ኮይና ወይተራት ወይተር ክትቀይር ትኽእል ኢኻ። እታ ትካል እንድሕር ደኣ ዋና ነይርዋ ኮይኑ፣ እንድሕር ደኣ እቲ ዋና ከም ገለ ኮይኑ ኣብቲ መስርሕ ማለት እዩ፣ ከተካርያ ትኽእል፣ ናብቲ ዋና ክትመልሳ ትኽእል፣ ክትሽየጥ ትኽእል፣ ብዙሕ ምርጫ ካልእ ትካል ክትገብራ ትኽእል፣ ተማዕብላ ትኽእል፣ ድላይካ ክትገብር ድላይካ እዩ። ብዙሕ መገላብጥ ስለ ዘሎ ተረዳዲእና ካብ መሰለት እውን ተሞኪርና እዛ እንዳ ዝማም ትበሃል ቆይማ። በዓል ጆን ሜራ ድሕሪ ዝማም ዝመፀ እዩ፣ ልክዕ ከምኡ ስለ ዘጋጠመና ኣብቲ መስርሕ ናይ ዝማም ምቁራፅ ስለ ዝመፀ ኣይጥዕመኒ ስለ ዝበለት ባዕላ፣ ንዓ ክንትክእ እንተ ኮይና ሰብኣያ ኣምፂናዮ። ሰብኣያ እውን ኣብቲ መስርሕ ግዜኡ ኣብቂዑ ምስ ሓለፈ ከዓ ኣካሪናያ፣ ሓንጣል ተኻሪዋ። ድሕሪ ሓንጣል እውን እዚ ዋላ ካልኦት ሰባት ክቕፅልዎ ስለ ዝኽእሉ ከምኡ እንዳበለ ክቕፅል ዝኽእል ሳይ ስለ ዝኾነ፣ ሓደ ደላላይ እስከ ንግበር። ደላላይ ብዙሕ ክኸይደና ይኽእል እዩ። ናይ ደለላ፣ ምክንያቱ ደለልቲ ኣብ ዝኣትዎ ቦታ የብሎምን። ደላላይ ጌርና እቲ ዋና ኣሎ ነናቱ ፉል፣ ንኣብነት እዚ፣ እቲ ዑስማን ሒዝዎ ዘሎ ካራክተር ከዓ እንዳ ሻሂ ከም ምዃኑ መጠን ብዙሕ መገላበጢ መታን ስእሊ ከዓ ሕብሪ ክረክብ ዑስማን፣ ሓንጣል፣ ዝተፈላለየ ብሄራት፣ ሃይማኖት ኣብ ግምት ኣእቲኻ እውን ሳይ ስለ ዝግበር ከምኡ ዓይነት እዚኦም። ሕጂ እንዳ ዝማምስ ሓደ ፍሉይ ባህሊ እውን ሂብካያ ኢኻ። ብፍሉይ እያ ትፍለጥ። እንዳ ዝማም ዘላ ፍሉይ። ኣብ ኣስመራ ከ ብዙሕ ነገራት ከምኡ ኣለዉ። ገለስ ተኣሲርኩም ኣለኹም። እወ፣ ሕጂ፣ ከምዚ ክትብሎ ዝጸናሕካ፣ ፍሉያት ትካላት ብፍሉይ ነገር ዝፍለጣ ኣለዋ። ንኣብነት ቡን እንተ ኢልካ ማራዶና ገለ ኣብ ተረስተለ ተረስተለ ትሰቲ ኸይድካ? ተረስተለ ኸይድካ ትሰቲ። ፓይኖ እንተ ኢልካ ኣሮሶ ፓይኖ፣ ባርዚሊ፣ ፓስተ እንድሕር ደሊኻ ከዓ፣ ስዊት ካፈ፣ ከምኡ። እዚአን ጥራይ ዘይኮናስ ዝተፈላለየ መለለይአን ግን መለለይ፣ ገዛ። እወ። ባር ሮያል፣ ፓስተ ገለ፣ ብዙሕ ነገራት ከምኡታት ስለ ዘሎ እዚ ከዓ ካብ ናይ ቀደም፣ ሰባት ዋላ ዓበይቲ ብዕድመ ገለ ዝፅውዕዎ ስለ ዝኾነ ንሕና ከዓ ሓንቲ ፅብቕቲ ፉል፣ ጥዕምቲ ፉል፣ ዋላ ካብ ደገ ዝናኣ ፈሊጦም መፂኦም ክቆርሱላ ዝኽእሉ ህብብቲ ክትከውን ፉል ኢልና። እቲ ፉል ከዓ ዝበዝሕ ከዓ ኣብ መታሕት ስለ ዝኾነ እቲ ዋና ፉል ዝሰርሕ ከዓ ካብ ሱዳን ድዩ ካብ መታሕት መፂኡ ሳይ ዝገብር ዑስማን ዝተባህለ ካራክተር ጌርና ንኹሉ ምሉስ ከምኡ እዩ እቲ ሓሳባት መደባት ተዓዊትና ኣይተዓወትናን ነቲ ኦዲየንስ ገድፎ ከምኡ እዩ ሓሳባት፣ እቲ ሓሳብ ከምኡ እዩ ተበጊሱ። ሕጂ እቶም ጠባይ እስከ ነምፃዮም። እቲ ዝሓሰብኩሞ ከም ጠባይ ተላቢሶሞ ዘለዉ ከመይ እናተኣሰረ ከይዱ ሕጂ ዳርጋ ህይወቶም እንዲ ኮይኑ ከም ኣካሎም ኮይኑ፣ ምክንያቱ ኣብ ውሽጢ ሰሙን ኣብዚ ባፅዕ ወሪድኩም ኢኹም እታ፣ ድራማ ሰሪሕኩማ ኣዝዩ መሳጢ ኸኣ ነይሩ። ሕጂስ ከም ንሶም ባህርያት ኣላልየና። ክትመርጾም ከለኹም ድሓር ዝኾንዎ ተተ ግን ግደፈለይ፣ ተተበይኑ ክንዕለሉ። እወ፣ ሓደ ተዋሳኣይ ማለት፣ ተዋሳኣይ ክንብል ከለና ዘይናቱ ባህርን ጠባይን ናይ ካልኦት ሰባት ምልባስ ስለ ዝኾነ፣ ዝኾነ ሰብ ከኣ ክዋሳእ እየ እንድሕር ዝብል ኮይኑ፣ ዝኾነ ካራክተር ክላበስ ክኽእል ኣለዎ። ሕጂ ኣሎ ፊዚካል ትመርጾም ኣለዉ። ንኣብነት እተን ወይተራት መስሕብ ናይ መንእሰያት ክኾና ጽባቐ ክህልወን ኣለዎ። ደላላይ እንድሕር ኢልካ ከኣ ንእሽተይ ደላላይ ኣብ ክንተምጽእ ደላላይ ከመይ ዕድመ ክህልዎ ኣለዎ፣ ኣቋውምኡ። ዋና ክትብል ከለኻ እቲ ዋና ስድራ ዘመሓድር እንተ ኮይኑ ከመይ? ዕድሚኡ ነቲ ተመክሮ ይገልጾ። ማሽን፣ ንኣብነት ለምለም ኣላ፣ ማሽን ክትሕዝ እንድሕር ኮይና፣ ተመክሮ ዘለዋ፣ ንእሽተይ ቆልዓ ኣምጺኡ ኢሉስ ማሽን ክሕዝ ኣይክእልን። ብዙሕ ነገር ተመክሮ ክህልዎ ኣለዎ። ተመክሮ ዘለዋ። ፉል ኣብ ክንዲ ሓደ ምጻእ ኣቢልካ ወዲ ከተማ ወይ ወዲ ኣስመራ ኣምጺኻ፣ ጨጉሩ ዝጠዊ ገለ ኣብ ክንዲ መጺኻ ናይ ፉል ሳይ ትገብሮ፣ ኩሉ ዋላ ሕብሪ፣ እቲ ኣቋም፣ ዋላ እቲ ቋንቋ ዓረብ እናሓወሰ ክዛረብ ከሎ፣ ከምዚ ዓንተይ ዝበልኮ፣ እቲ ፉል ካበይ ዝመጽእ መሰረቱ? ካብ መታሕት ስለ ዝኾነ፣ ካብ በዓል ሱዳን ገለ ዝመጸ። ነዚ ኣብ ግምት ብምእታው፣ እተን ኣዋልድ ከምኡ። ሕጂ እውን ቀጺልና ማናጀር ኣምጺና ኣለና። ማናጀር ክትብል ከለኻ ሕጂ ክልተ ነገር ኢና ኣምጺና። ስለምንታይ ኣምጺና እታ ማናጀር? ሕጂ ኣብዛ ሻብዓይ ሲዝን ኢና ኣምጺናያ። ፍልስፍናዊ ዝኾነ ዘረባ ክዝረብ እንተ ኮይኑ፣ በቶም ወይተራት ከተዛርቦ ኣይትኽእልን ኢኻ። ናይ ሳይኮሎጂ ዝኾነ ዘረባ፣ ብሳይኮሎጂ ዝመጽእ ዘረባታት ክመጽእ ከሎ፣ ወይ እንግሊሽ እንዳሓወሰ ምሁር እንድሕር ኮይኑስ፣ እተን ወይተራት ብቋንቋ ሳይ ከተዛርበን ኣይትኽእልን ኢኻ። ምኽንያቱ ኩሉ ግዜ ድሕር ከምኡ ኮይነን ስለምንታይ ወይተራት ኮይነን እዩ ዝመጽእ። እዚኣ ጓል ሓዊ እያ፣ ተማሂራ እያ፣ ግራጁዌትድ እያ። ኣብ ትካል መጺኣ ኸኣ ክትሰርሕ ከላ ክልተ ነገር ንፈልጥ ንሓ። ሓደ እቲ ከምኡ ናይ ፍልስፍናዊ ዘረባ ድዩ ናይ ዝኾነ ናይ ትምህርቲ ሓዘል ዝኾነ መልእኽቲ ከነመሓላልፍ እንድሕር ኮይንና ብናታ ቋንቋ ንሳ ክትዛረቦ ከላ ኣእማኒት፣ ምኽንያቱ ናታ ባክግራውንድ ትምህርቲ እያ። ካልእ ከኣ ተማሂሩ እዩ፣ ሰብ ተማሂረ እየ ኢሉ ንዓይ ዝኸውን ስራሕ ክሳብ ዝረክብ ኮፍ ክብል ኣለኒ ኣብ ክንዲ ዝብል ስራሕ ክነዓቕ የብሉን። ዋላ ኦቨርታይም እውን ክሰርሕ ኣለዎ። ትምህር ተመሪቓ እያ። እንደገና ካብቲ ናይ ሻሂ ከኣ ማናጀር ኮይና ትሰርሕ። ስለዚ ስራሕ ዝኾነ ይኹን ነገር ሰብኣውነት፣ ዕድመ ድዩ መልክዕ ይኹን ትምህርቲ ይኹን ክኽልክሎ የብሉን። ዝኾነ ይኹን ሰብ ዋላ ኣብቲ ዝተሓተ ኮይኑ ክሰርሕ ክኽእል ከም ዘለዎ መልእኽቲ ከነመሓላልፍ ኢልና ዝገበርናዮ። ብኸምዚ እዮም ተመሪጾም እቶም ገጸ ባህርያት። ካስት ክትመርጽ ከለኻ ከኣ ካራክተራይዜሽን ዝበሃል ኣሎ። ምኽንያቱ እቲ ካራክተር ብሓደ ነገር ክፍለጥ ክኽእል ኣለዎ። ተተ ብዕሽነቱ ይፍለጥ። ዑስማን በቲ ዝገብሮ ሓራካት ይፍለጥ። ሓንጣል በሰሓቑ፣ ብዓይኑ ኣጸቓቕጣ፣ መስፍን ከምኡ፣ ለምለም ነናቶም ስታይል ኣለዎም። ሕጂ ከምኡ ጌርካ ፋሕ ክተብሎም ከለኻ፣ እቲ ሰባት፣ እቶም ኦድየንስ ብንጹር የለልይዎም። ኣብዚ ሕጂ ኣነ ከመሓላልፋ ዝደሊ መልእኽቲ ኣላ። ተተ ሓደ ስሑው ወይ ሓደ ዓሻ ካራክተር እዩ። ተተ ሓደ ሰብ ኣይኮነን። ናይ ብዙሓት ዓያሹ፣ ናይ ብዙሓት ሃላያት፣ ናይ ብዙሓት ስሑዋት ድምር እዩ። መግለጺ። እወ፣ ሕጂ ወኪልካዮ? ተጋንኖ ኸኣ። ሲትኮም መጋነኒ እዩ። ኣጋኒንካ፣ ገሊኦም ሲ፣ ዋ፣ ኣብቲ መጀመርታ ሓደ ገምጋም ጌርና ነርና፣ ክሳብ ሻድሻይ ወቕቲ ዝሰራሕናዮስ ገምጋም ንገብር ነርና። ሓደ ሰብ እንታይ ኢሉ ርእይቶ ሂቡ? ኣነስ ተተ መጀመርያ ክሪኦ ከለኹስ ብጣዕሚ ዘጽልኣኒ ነይሩ። ክሳብ ተሲኤ ዝኸደሉ፣ እንታይ እዩ እዚ፣ ከምዚ ዓይነት ሰብ ኣሎ ድዩ? ይብል ነይረስ፣ እንዳበልኩ፣ እንዳበልኩ ግን ሕጂ ንኽመጸኒ ስናፍቖ፣ ንኽሪኦ ስናፍቖ፣ መዓስ እዩ ዝዛረብ ክብሎ ጀሚረ ኢሉ። ሕጂ ከምዚ ከምኡ ብሉኻ እዮም። እዚ ኣጋኒንኩሞ፣ ከምዚ ዓይነት ሰብ ኣሎ ድዩ? ንሕና ግን ከምዚ ክብለካ ዝጸናሕኩ ድምር፣ ንኣብነት በቃቕ እዩ ሓንጣል። ናይ ሓደ ሰብ ብቂ ኣይኮነን። ብዙሓት ሰባት ገሊኦም ኣብ ክዳን ዝበቁ ኣለዉ፣ ገሊኦም ኣብ ገንዘብ ምውጻእ ዝበቁ ኣለዉ፣ ገሊኦም ዋላ ንኸብዶም ዝበቁ ኣለዉ። ሕጂ እዚ ግን ብምሉእ ናይ ኩሎም ድምር ናይ በቃቓት። ምኽንያቱ ብዛዕባ ብቂ ክዛረብ ከሎ፣ "ውይ፣ እዚ ንኽሶ መስል" ክብለካ እዩ እቲ ሓደ። እቲ ሓደ ኸኣ፣ "ኖ፣ ኖ፣ ነበይ ክሶ መስል፣ እዚ" ክብለካ ክኽእል ኣለዎ። ደላላይ፣ ብዙሕ ዘባእስ ነገራት ኣሎ። ሕጂ ኣብ ድለላ፣ ደላሎ ንመስፍን ብጣዕሚ እዮም ዝጸልእዎ። ንሕና ከምዚ ዲና? ወረ እንዳ ሓደ ግዜ እንዳሰኣልና ከለና ኣብ ደገ ጽናሕ እስኻ ኢሉ ፈኪሩሉ ሓደ ደላላይ። ምኽንያቱ እንታይ ኮይኑ ይስምዖም ኣሎ? ከምዚ ንደላሎሲ ኣንደርስቲሜት ትገብሮም ዘለኻ። ከምዚ ዘይሰባት። መስፍን ግን ናይ ብዙሓት ሕማቕ ወይ ናይ ብዙሓት ተንኮለኛታት ደላሎ ድምር እዩ። ሓደ ሰብ ኣይኮነን። ንገሊኡ ሕጂ ኣብ ፒያሳ ሚካኤል ከይድካ ክትርኢ ከለኻ፣ እዚኣ ባህር እዚኣ ንኽስቶ ትመስል። እቲኣ ባህር እዚኣ ክበሃል ኢልና ዝገበርናዮ ኣጋኒንናዮ ኢና። ሕጂ እቲ ኦድየንስ ክፈልጦ ክእል ኣለዎ። ኩሎም እቶም ኣብኡ ዘለዉ ተዋሳእቲ ባህሪኡ ሲትኮም ናይ ምግናን ባህሪ ስለ ዘለዎ ተጋኒኖም ደኣ እዮም እምበር ናይ ሓደ ሰብ ባህሪ ዘለዎም ኣይኮኑን። ሕጂ ዓሻ ክንብል ከለና ብዙሓት ዓያሹ ንፈልጥ ኢና። ኣነ ኣብ ከረን ዝፈልጦም ዓያሹ ኣለዉ። ሽም ምጥቃስ ኣየድልይን እዩ። ኣብ ኣስመራ እውን ትርኢ፣ ኣብ ዝተፈላለዩ ዓድታት ነናቱ መቐረት እዮም። እታ ከተማ ከማን፣ እታ ከተማ ከማን መቐረት እዮም። ሕጂ ብኦም ጌርካ መልእኽቲ ከምዚ እንታይ እዚ ሳይ ጌርኩሞ ብጣዕሚ ከምዚ ኣጋኒንኩሞ ገለ ዝብሉ ንብዙሓት ክትንክፍ ስለ ዝደለና ኢና፣ ናይ ብዙሓት ድምር እዩ። ናይ ተተፍሉይነት እኮ ንጌጋስ ብጌጋ ድእርም ምዃኑ እዩ። ኣሪሞም ከምዚ ኢሉ ማለት ካልእ ጌጋ የምጽኡ እሞ መሊሶም ጽቡቕ ነገር ግን ምስቶም ተወሃሂዶሞ። ንሓደ ዓሻስ ሕብረተሰብ እንድሕር ተዋሂድዎ እውን እኮ ዳርጋ ይለምዶ ዓይነት ድዩ? ከምኡ ዓይነት ነገር ሕጂ እቲ ብልጫ እንታይ ድዩ? ዛትስ ዋይ ኩሉ ዕድመ፣ ኣብ ኩሉ ዕድመ ዘሎ፣ ኣብቲ ሕብረተሰብና ኩሉ ዕድመ ዘሎ ይፈትዋ። እቶም ቆልዑት ንተተ፣ ተተ ነቶም ቆልዑት ክሕዘልና ኢልና ዝተሃንጸ ካራክተር እዩ። እተን ደቂ ኣንስትዮ ኣብኡ ዘለዋ ከዓ መስሕብ ናይቶም ደቂ ተባዕትዮ ኣብኡ መጺኦም ብዙሓት ኣለዉ። ሕጂ ዓይኒ ፈረጃ ዝበሃል ነገር ኣሎ። ዋላ ዓይኖም ደስ እናበሎም፣ ዋ፣ ኣብተን ጽቡቓት ዘለዎ እስከ ከይድና ሻሂ ንስተ፣ ኣብተን ጽቡቓት ዘለዎ ከይድና እስከ ቢራ ንስተ ዝብሉ ኣለዉ። ደልዮሞን ዘይኮኑስ ደስ ኢሉካ፣ ሕጂ ንኸምኡ ኢለን ዝሓሻ ጽቡቕ መልክዕ ጥራይ ኣለወን ኢልካ ከዓ ኣብ ኣዋሳስኣ ዘይሕግዛኻ ኣይተምጽእን ኢኻ። ኣብ ተዋስኦ ዝሕግዛን ንኹሉ ከጣምራ ዝኽእላ ኢልካ ተምጽእ። እዚ ከዓ እቲ መንእሰይ ንዐን ይፈትዉ። እቶም ዓበይቲ ከዓ ሕጂ ገርመካ እዩ፣ ኣደይ ብጣዕሚ እያ ትፈትዋ እንዳ ዝማም ክብለካ ሓደ መጺኡ። ልዕለይ ኣደይ እያ ትፈትዋ፣ ልዕለይ ኣቦይ ትፈትዎ ክብለካ ከሎ ሕጂ እሱ ከዓ ነቶም ክልተ ንሓንጣልን ንመስፍንን ኢሎም ከዓ ዝስሕቦም ኣሎ። ሕሉፍ ሓሊፉ ንሕጂ ተማለተን ዓበይቲ ኣንስትስ እንተተፈትዎ እቶም ምሁራት ትብሎም ናይቲ ሕብረተሰብ ምሁራት ገለስ ኣነ ተተ ዘድንቆ ክብለካ ከሎ ብጣዕሚ እዩ ዝገርመካ። ሕጂ ይዘናግዑ ኣሎ ማለት እዩ። ብኸምዚ ሕጂ ኩሉ እቲ ዕድመ፣ ኣብ ኩሉ ዕድመ ዘሎ ይፈትዋ እዩ ዝበሃል። ምናልባት ብዙሓት ስነ ጥበበኛታት ክሕተቱ ባህ ደይብልዎ፣ ግን ክትሕተት ዘለዋ ነገር ከዓ ስለ ዝኾነት ናባኹም ከቕርባ እየ። ዳርጋ ዝበዝሕ ስነ ጥበበኛ ኣብ ወልፍታት ዝያዳ ይሕመ። ኣብ መስተ፣ ኣብ ሽጋራ፣ ኣብ ቁማር፣ ገለ ብዙሕ ሕሜታታት ኣሎ። ዝኾነ ስነ ጥበበኛ እዛ ሕቶ እዚኣ ጉሲ ክተብለሉ ይደሊ እሞ፣ ክትጉሰ ተደሊኻ ግደፋ። ኣይትጎሰ ተልካያ ግን ኣብዚ ወልፍታት እዚ ከመይ ኢኻ? ምስ ወልፍታት ዘለካ ምትእስሳር እንታይ እዩ? ወልፊ ተዘይከየድካዮ ኣይመጸካን እዩ። ኣነ ኸኣ ብሓይሊ ኣምላኽ ማለት እዩ። እንታይ ከኣ ዝብል ዕላማ ኣለኒ። ንሕናሲ ንነብስናስ ባዕልና ክንገዝኣ ክንክእል ኣለና። ካልእ ዝኾነ ይኹን ነገር ግዳማዊ ኣካል ክገዝኣ የብሉን። ግዙኣት ናይ ወልፊ ሓደ ኣርቲስት ከም ናተይ እምነት መምህር ናይ ሕብረተሰብ እዩ። ኣነ ክጽሕፍ ከለኹ ወይ ድርሰት ከቕርብ ከለኹ ድሕርታ ድርሰት ነታ ድርሰተይ ዝረኣያ ሕብረተሰብ ወይ ነታ ድርሰተይ ዝረኣያ ሰብ ካብታ ናተይ ድርሰት እንታይ ይመሃር፣ ድሕሪኣ ኸ እንታይ ናይ ባህሪ ለውጢ ከምጽእ እዩ ኢለ እየ ዝሓስብ። ንባዕለይ ዘይተቐየርኩ ግን ሰብ ክቕይር፣ ንኣብነት ሓደ ካራክተር፣ ሓደ ሳኽራም ንሓንቲ ስድራ ክብጽብጻ ከሎ እንድሕር ደኣ ድራማ ሰሪሐ እሞ ንባዕለይ ከኣ ኣብ ናይ መስተ ግዙእ እንድሕር ኮይነስ፣ እሞ ምስ ጽበት ናይ ዘለናዮ ቦታ ማለት እዩ። እዚ ንባዕሉ ሳይ እናገበረ ክብለካ እዩ ሰብ። ኪንዮቲ ነብስኻ፣ ቀዳማይ ነብስኻ ምጉዳእ እዩ። ልዕሊኡ ኸኣ እቲ ሕብረተሰብ ኣይቅበለካን እዩ ከማን። ክላ ንባዕሉ ሳይ ዘይገበረ እውን ክብለካ፣ ንባዕሉ ዘይተዓረየስ ከመይ ገይሩ ሳይ? ሕጂ ኣነ ናይ ሽጋራ ወልፊ ይኹንኩ የብለይ፣ ናይ ትምባኾ የብለይ። ቡን ሓደ ሓደ ቡን ይፈቱ። ውሉፍ ከኣ ኣይኮንኩን። ተቋሪጸ ከቋርጾ እኽእል እየ። ግን ደስ ብለኒ ቡን ክሰቲ። ዋላ ንሓንቲ ናይ ሻሂ ተደልየ ተረኺበ ሰቲ፣ ብዙሕ ናይ ዝኾነ ይኹን ሽጋራ እሞ ዋላ ዘይተወልዐት እውን ኣብ ኣፈይ ኢተ ኣይፈልጥን። መስተ ሕጂ ብመሰረቱ ከም ስሚ ኣይጥዕማን ኣይኮንኩን ዝብል። ክልተ ሰለስተ ቢራ ክሰቲ እኽእል እየ። ልዕሊ ድሕሪ ሰትየ ግን ይሰክር ዘይኮንኩስ ይሓምም። ምክንያቱ ነብሰይ ኣይለመዶን ክኸውን ይኽእል፣ ኣይለመዶን ክኸውን ይኽእል፣ ወይ ከዓ ከምኡ ተፈጥሮ ከዓ ክኸውን ይኽእል። ባዕሉ እውን እዝግሄር ይብካ። እወ፣ እዝግሄር ይብኒ። እቶም ናይ ቀደም ደረስቲ፣ እንግሊዛውያን ደረስቲ በሎም፣ ሩስያውያን ደረስቲ ገለ በሎም፣ ኣብ ሳይክ ትሪኦም ከለኻ ታሪክ ህይወቶም ገለ ከምኡ፣ ዋላ ዓበይቲ ደረስቲ፣ ኢትዮጵያውያን ደረስቲ ገለ ክትሪኢ ከለኻ ከምኡ ጨሓም ክትከውን ኣለካ፣ ነብስኻ ዘይትኣሊ ክትከውን ኣለካ። ሰታይ ሽጋራኻ በቃ ኣለካ ክሳብታ መጨረሻ፣ ክሳብታ ከምኡ ዓይኒ ዝቆርጽ ሰብ ኣሎ። ክሳብታ ፊልተራ። ፊልተራ ትውዳእ ገለ፣ ክሳብ ኢድካ ትነድድ፣ ተዘይሰቲኻ ደራሲ ይኮንካን። ግን ብግምጣሉ ይኸውን ዘሎ ደራሲ፣ ብዝተኻእለ መጠን ኣዝዩ ጥንቁቕ፣ ነቲ ሕብረተሰብ ከዓ ብፅሕፈቱ ብድርሰቱ ጥራይ ዘይኮነስ ኮላይ ብሰብእነቱ መምህር ክኸውን ኣለዎ። ኣብ ምእላይ ገለገለ ተዋሳእቲ፣ ፋሚሊ ትኸውን ዲኻ? ትሓርቕ ኢኻ ይብሉኒ። ይሓርቕ እየ። ምኽንያቱ ብፍላይ ከዓ ሓደ ተዋሳኣይ ግዜኡ እንድሕር ዘየኽብር ኮይኑ ዝተዋህቦ ፖርሽን ከየጽንዐ፣ ዝተፈላለዩ ምኽንያት ከየጽንዐ መጺኡ ካሜራ ምስ ተተኸለት ንካሜራማን ዘጨንቕ እንድሕር ኮይኑ ብጣዕሚ እየ ዝሓርቕ። በግ ብል። ግን ዘሐጉሰካ እንቋዕ ከምቲ ንሓርቆ፣ እቲ ንሓርቆ ኩሉ ግዜ ኣብ ውሽጥና ዝኽዘን እንቋዕ ኣይከውን፣ ተፈንጂርና ምሞትና ነርና ማለት እዩ። ትምለስ ከኣ፣ ምኽንያቱ ተዋሳኣይ ኣሕሪቑካ ጸኒሑ ሓንሳብ ምስ በልካዮ ኢሞሽን እዩ። ኢሞሽናል ኮንካ ክትብሎ ከለኻ ክስንብድ ይኽእል እዩ። ድሓር ግን ምለስ። ምስ እታ ዝደለኻያ ምስ ኣምጽኣ ከኣ ትሕጎስ፣ ትርስዖ። ከምኡ እዩ እቲ ህይወት። ግን ሕጂ እዚ ኣብ ብዘይ መደብካ እውን ይኹን እምበር፣ ሕጂ ንኣብነት ኣብ በደላ ከም ዝበልናዮ፣ ከም ትዋሳእ እዩ ኮይኑ። ዳይሬክተር ኔርካስ ተዋሳኣይ እውን ኮንካ። ኣብ ገለገለ እንታይ ይረአ ሕጂ ኣብዚ ፊልምታት ናትና ደራሲ፣ ዳይሬክተር፣ ተዋሳኣይ ዝበሃል ዓንኬል ዳርጋ ሓደ ሰብ ኣብ ሰለስቲኡ ክዋሳእ ትሪኦ። ዋን ማን ኣርቲስት ማለት እዩ። በቃ ሕጂ እንታይ እዩ እዚ? ከምኡ ድዩ ክኸውን ዘለዎ? ግቡእ ድዩ? ይከኣል ድዩ? ምኽንያቱ ንስኻ ኣብቲ ሞያ እውን ስለ ዘለኻ፣ ኣብ ሰለስቲኡ ዓውዲ ስለ ዘለኻስ ደራሲ፣ ዳይሬክተር፣ ተዋሳኣይ ምዃን ከመይ እዩ ተኽእሎታት? ናተይ ውልቀ ርእይቶ ግን እንታይ ኣሎ? ኣነ ሕጂ ኣብ ምቁር መርዚ ንእሽተይ ካስት ኣላትኒ፣ ድሓር ከማን ዓብያ መትኒ፣ ኣጋጣሚ እቲ ዝሃብናዮ፣ እቲ ካራክተር ዝሃብናዮስ ገይሹ ዳህላክ ምስ ከደ፣ ምስ ደንጎየና፣ ምስ ዝነበረና ሳይ ከዓ ኣነ ዝሓዝኮ ቁሩብ ዕብይ ዝበለ ካስት ኣሎ። ነናእሽቱ ይሕዘ፣ ነናእሽቱ። ኣብ ብዙሓት፣ ኣብ ወይዘሪት ዓቕሊ፣ ኣብ ብርኩታ፣ ዋላ ሓንቲ ዘረባ ዘይብሉ ገለ፣ እዚኣሲ ባዕልኻ ሸፍና ገለ ብሉኻ እዮም። ንእሽተይ እያ ገለ። ኣብ ዝተፈላለየ ሳይ፣ ኣብ ተኣምር፣ ኣብተን ዝሰራሕኮን ስራሓትሲ፣ ኣብ በዓል ሃዳኒት፣ ኣብ ኩለን ነናእሽቱ ይሕዘ። ዓቢ ካስት ሒዝካ ግን፣ ዓቢ ገጸ ባህሪ ሒዝካ እሞ ዳይሬክት ክትገብር ኣይከኣልን። ንኣብነት ንበሎ ሕጂ፣ ኣነ ዳይሬክተር እየ፣ እዚኣ ንገብራ ዘለና ኢንተርቪው ዳይሬክተር የድልያ። ወይ ድራማ እንድሕር ፊልም ንሰርሕ ኣለና ኮይና ሲ፣ ኣነ እንተ ደኣ ዳይሬክተር ኮይነ እዛ ስራሕ እዚኣ እሞ ሜይን ኣክተር ኮይነ እንድሕር ዝዋሳእ ኣለኹ ኮይነ፣ ኣነ ክዛረብ፣ ንዓኻ ክኣልየካ ክጥምተካ እንድሕር ኮይነ፣ ናተይ ፖርሽን ክጠፍኣኒ። ኣነ ክጥንቀቕ እንድሕር ኢለ፣ ንስኻ ትገብሮ ዘለኻ ኤክስፕሬሽን ከዓ ክጠፍኣኒ። ስለዚስ ኣብ ክልተ ክጭደድ ኣይክእልን እየ፣ ዋላ ሓንቲ። ሓደ ሰብ እየ። ብመሰረቱ ክትንከፍ ዘይግብኦ ነገር እዩ። ዳይሬክተር እሞ ተተኻኢሉ ነፃ፣ ዋላ ሓንቲ ካስት ከይሓዘ። እንድሕር ደኣ ካብ ዓቕሚ ምስ ዘለና ባጀት ኣሎ፣ ዘዛርበካ ነገራት፣ ከም ዝበልናዮ ከዓ ናይ ሰባት ምጥፋእ ገለ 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 ከጋጥመካ ከሎ ተዓፂፍካ ነንኣሽቱ ትትክእ እምበር ብመሰረቱ ዳይሬክተር እንድሕር ኮይኑ ስራሕ ዳይሬክተሩ ክገብር ኣለዎ። ክዋሳእ የብሉን፣ ዋላ ሓንቲ እንታይ ክገብር የብሉን። ደራሲ ዋላ ሓንቲ ፀገም የብሉን። ብፍላይ ዳይሬክተር ግን እምበር ንርኢ ኢና። ባዕልኻ ሜን ኣክተር ትኸውን፣ ባዕልኻ ደራሲ፣ ባዕልኻ ዳይሬክተር፣ ኣብ ገለገለ እውን ኤዲተር ክኾኑ ዝኾኑ እውን ኣለዉ። ኣነ ኩሉ ክገብሮ ዝኽእል እንድሕር ኮይነ እንታይ መሲለ ሰብ ዘምፅእ ዝብሉ እውን ኣለዉ። እዚ ግን ከም ውልቀይ ኣነ ነቲ ስራሕ እውን ጥዕና ዘለዎ ኮይኑ ኣይስምዓንን። ውልቀ ርእይቶ እዩ እዚ። ሕጂ ናብ ውልቀ ርእይቶኻ ይኣቱ ስነ ጥበበኛ መምህር ጠዓመ። ፊልምታት ሃገርና ኣብዚ እዋን እዚ ከመይ ኣሎ ትብል? ቴክኖሎጂ፣ ምስዚ ሕጂ ካሜራታት ማዕቢሉ ኣሎ፣ ካልእ ዝተፈላለዩ ናይ ኤዲተራት መሳርሒ እውን እንዳረቐቐ ከይዱ ኣሎ እሞ፣ ፊልምታት ሃገርና ከመይ ኣሎ? ቴክኖሎጂ ጠቒምዎ ድዩ ሃስይዎ? ክልተ ነገር እዩ። ቴክኖሎጂ ረብሓ ኣለዎ፣ ሃስያ ከዓ ኣለዎ። ግን ኣየናይ ዓቢ ኻ ትብል? እቲ ረብሑ ዓቢ፣ ረብሓ ዓቢ። ምክንያቱ ብዙሕ ነገራት ኣፋኺሱ እዩ። ብዙሕ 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 ነገራት። ሓደ ሓደ ግዜ ግን እቲ ቅድም ዝነበረ ትብህጎ ነገር ኣሎ። ንኣብነት በዓል ሃዳኒት፣ በዓል ብርኩታ ክስርሓ ከለዋ ቅድም በዓል ምቁር መርዚ፣ ምቁር መርዚ ዝነበረ ሪጋ ክሳብ መካይን ብኢምፖሮ ምሕላፍ እየን ስኢነን። ምሕላፍ መገዲ ቀይረን ዝኸዳሉ ሳይ ኣሎ። ንባሕቲ መስከረም ንክኸዳሲ መገዲ ዝቀይራሉ ግዜ ኣሎ። ፖሊስ መፂኦም ካብ መካናይዝድ 74 ካብ ኤምፕ መፂኦም ክሳብ ሳይ ዝገብርዎ እዩ። ብዙሕ ነገራት እዩ። እዚ በዓል ሃዳኒት ከምኡ ኢለካ እየ። እዚ መንፈስ እዚ ጠፊኡ የለን ሕጂ። ኣብ ኣዳራሽ፣ ኣብ ሲኔማታት ዝረአ የለን። እዚ እንታይ ብልጫ ኣለዎ ምስለካ? ቆልዑት ተሰሪዖም ገለ ክሪኡ ከሎ፣ ዋላ እቲ ስነ ጥበባዊ ብከምኡ ስለ ተሰሪዑ ክኣቱ ከሎ ክሪኢ ከሎ፣ ፅባሕ ንግሆ ናይ ስነ ጥበባዊ ናይ ምፍራይ፣ ናይ ምውርራስ እቲ ሞራል። ሞራል። ዋ፣ ከምዚ ኣነ ተፅሒፈስ ከምዚ ሰብ ክርእየኒ፣ ኣነ እንተሰሪሐስ ከምዚ ኢሉ እቲ ዝመፅእ ወለዶ እውን ሳይገብር እዩ። ሕጂ ግን እዚ ጠፊኡ የለን። እዚ ምስ ገበርና ከዓ ኣብ ደገ ከዓ ብዲቪዲ ከዓ ይዝርጋሕ ነይሩ። ብዲቪዲ ክዝርጋሕ ከሎ ብልጫት ነይሩ። ምክንያቱ እቲ ዝገዝእ ዘሎ ኦዲየንስ ብኢዱ ይሕዞ ኣሎ ነቲ ድርሰት። ይሪኦ ኣሎ ብዓይኑ። ኩሉ ይሽትቶ ኣሎ። እቶም ሓሙሽተ ስምዒት ሕዋሳቱ ዝጥቀመሉ ኣሎ ማለት እዩ። ሕጂ ግን ኣብ ሳይ ኣትዩ ኣሎ፣ ኣብ ዩቲዩብ እንድሕር ዝዝርጋሕ ኮይኑ፣ በቃ ሪኦ ምስ ነዊሓት ግዜ እንዳተደምሰሰ፣ ሓድሽ ሓድሽ እናመፀ ሰነድ እውን፣ ሕጂ ሰነድ ዘይብላ ሃገር ከዓ ታሪክ እውን የለን ማለት እዩ። ፅባሕ ንግሆ ክስነድ እዩ ዘለዎ እሱ። ብዝኾነ ክዝርጋሕ ከሎ ብኣታዊታቱ እንድሕር ርኢና ከዓ ኣብ ኣዳራሽ ትእትወሉ፣ እንደገና ከዓ ብዲቪዲ ክዝርጋሕ ከሎ ከዓ ፅቡቅ ኣታዊ ነይርዎ፣ ነቲ ስነ ጥበባዊ ዘቐፅሎ ማለት እዩ። ሓደ ነዳቃይ ወይ ሓደ ኢንጂነር ወይ ሓደ ዝኾነ ፋርማሲስት ንበሎ፣ ዝኾነ ሞያ ዘለዎ፣ በቲ ሞይኡ እንዳሰርሐ ከሎ፣ ነቲ ሞይኡ እንድሕር ገንዘብ ዘይረኽበሉ ኮይኑ፣ ኣታዊ ዘይረኽበሉ ኮይኑ ይቕፅል ድዩ? ክቕፅል ኣይክእልን እዩ። ሓደ ስነ ጥበበኛ ከዓ ደራሲ ንበሎ፣ ተዋሳኢ ንበሎ፣ ኩሉ እንድሕር ደኣ እቲ ናይ ኣታዊታት እንድሕር ዘይረኽበሉ ኮይኑ፣ እንዳኸሰረ ዝነብር ሰብ ስለ ዘየሎ ከቋርፆ እዩ። ዓውዲ ክቕይር። ዓውዲ ክቕይር እዩ። ዓውዲ እንድሕር ቀይሩ ከዓ እቲ ስነ ጥበብ እንዳሞተ እንዳሞተ ከይዱ። ተካእቲ እውን ብሩህ ተስፋ የብሎምን። ሓደ ናይ ካልኦት ሃገራት ናይ ደገ እንድሕር ርኢና፣ ሓደ ኣርቲስት ንክትሪኦ ማልቲ ሚሊየነር ነብሱ ኮይኑስ ንካልእ ዝኸውን እዩ። ክንደይ ትካላት፣ ክንደይ ሓገዝ ሳይ ዝገብሩ ኣለዉ። ንዖም እንዳርአየ ዝዓቢ ቆልዓ ከምኦም ንክኸውን ይፅዕር ይበፅሕ። ኣብዚ ግን ራእይ እንድሕር ዘየሎ ኮይኑ፣ እቲ ስነ ጥበበኛ ከምኡ ከም ተራ ዋላ ሓንቲ ለውጢ ናይ መናብሮ ለውጢ ዘየርኢ እንድሕር ኮይኑ፣ ንዑ ዝትክኦ ሰብ የለን። ብከምዚ ከዓ ቀስ እናበለ እቲ ኣርት ናይቲ ሃገር ክጠፍእ እዩ። ስለዚ እዚ ከዓ ዘምፅኦ እንታይ ይመስለካ? ኮፒራይት ዝበሃል ነገር። ንኣብነት ናተይ ስራሕ ብፍላሽ ወዲ ፍላሽ ሰባት ዝቀባበሉላ እንድሕር ኮይኖም፣ ክንዲ ገዚኡ ዝርኢ ሰብ እናተለቅሐ እናተለቅሐ፣ ኣነ ክርብርብ እየ ስቕ ኢለ ስለምንታይ ኣብ ሞያይ ገዲፈ ኣብ ዘይሞያይ ክኸይድ ማለት እዩ። ካብ ኣምጻእካያ ፍላሽ ግን ዳርጋ ካብተን ቀንዲ ቀተልቲ ፊልምታት ናይ ሃገርና ምዃና ዳርጋ ብዙሓት ስነ ጥበበኛታት ተዛሪብና፣ ዳርጋ መኸተምታ ድበላ ፍላሽ ትበሃል ካብ ድመጽእ ፊልምታትና ኣይጠዓየን ድብሉ ኣለዉ። እሞ እግሪ ካብ ኣምጻእካዮ። ዝኾነ ሰምዓኒ ዘሎ ንዓይ ዝኾነ ተዓዛባይ ነዚኣ ክጣበቐላ ክእል ኣለዎ። ንፍላሽ፣ ፍላሽ ክጠፍእ እዩ ዘለዎ። ምክንያቱ እቲ ፍላሽ ዘይኮነ ንኻልእ መዓላ ንባዕሉ ንፊልም ግን ብፍላሽ ምቅብባል ንቐትሎ ከም ዘለና ስነ ጥበባዊ ክንፈልጥ ክንክእል ኣለና። ኣነ ካባኻ ተለቂሐ እንድሕር ወሲደ ነቲ ስነ ጥበባዊ እየ ዝቐትሎ ዘለኹ። ስለዚ ዋላ ሓንቲ ከምዚ 50 ለሚን ንሓደ ሰብ ሸኸም እዩ፣ ን50 ግን መልክዖም እዩ ዝበሃል ወይ ግርምኦም እዩ ዝበሃል። እታ ስራሕ እንተ ደኣ 50 ሰባት ገዚኦማ ተኣኪቡ እቲ ገንዘብ ነቲ ስነ ጥበባዊ ዓቢ ኣበርክቶ እዩ ዘለዎ፣ ዓቢ ረብሓ እዩ ዘለዎ። ንሓደ ህብዎ ስለ ዘለዎ። እዞም 50 ሰባት ግን ሓደ ሰብ ምስ ገዝኣ ብምሉኦም ኮፒ ፔስት እናገበሩ ብዘይ ዝኾነ ይኹን ነገር ሳይ ዝርእይዎ እንድሕር ኮይኖም ግን ይሃስይዎ ኣለዉ ማለት እዩ። በቲ ካልእ ወገን ከዓ ገንዘብ ከይሃብካ ትሪኦ ነገር ከዓ ክብረት የብሉን። ገንዘብካ ኣውፂኻ ትሪኦ ነገር ግን ንዓኻ እውን ንሳይ ይገብረካ ማለት እዩ። ሓደ ከሎት ስራሕ ብነፃ ዝረኸብካዮ ግን ኣይትግደሰሉን ኢኻ። ርዱእ ክትከውን ብኣብነት ነሰንያ ሓንቲ ፊልም ሕጂ ግደፎ ዝዓበይቲ ምስ ተኸታታሊ ዘይኮነ ሓንቲ ፊልም ተራ ንብላ ናይ ሰዓትን ፈረቓ ናይ 2 ሰዓት ንኽስራሕ ክንደይ ዝኣክል ናይ ገንዘብ ወፃኢ ትገብር ክሳብ ክንደይ እቲ ኣርቲስት ይስኹም ዘለውን መፍለይ ክትከውን ሲ? ሕጂ ኣብቲ ናይ ቅድም ማለት እዩ ናይ ሰዓትን ፈረቓ ናይ 2 ሰዓት ክሳብ 3 ሰዓት ዝኸይድ ዝነበረ ተኸታታሊ ዘይኮነስ ፊቸር ፊልም 300,000 400,000 ክወፀ ነይሩ። ነዚ ኻ ተጥፍኦ ዘለኻ ዋ። ዕዳኻ እዩ ኩሉ። እዚ ኸ እዚ ገንዘብ እዩ። እቲ ሓንጎል፣ እቲ ኩሉ ነገር፣ እቲ ጉልበት፣ እዚ ኩሉ ኮይኑስ ሕጂ ከይተረዳእና ኣታ ከምዚ ኣላትካ እስከ ኮፒ ግበረለይ ገለ ኣብ ክንብል ብፍላይ እዚ ናይ ሕጂ ኣብ ዩቲዩብ ንሓደ ሰብ ክሪኣ ከሎስ $1 ወይ $2 ንሕር ደኣ ካብቲ ሳይ ተቆሪጹሉስ ንዕኡ ሓንቲ ሃስያ የብሉን። እዚ ተኣኪቡ ግን ነቲ ኣርቲስት ዝጠቕሞ እዩ። ለእግዚእነ ወመድኃኒነ ኢየሱስ ክርስቶስ። ንኸገርመኪ ወዲ 12 ዓመት ዲያቆን ከይነ።